بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? እንኳዕ ናብዚ ሰሙናዊ ዝኾነ መደብና ሩቅያ ሸርዕያ ዝብል ኩሉ ግዜ ብሰሙን ዝቐርብ ማለት እዩ። እንኳዕ ተራኸብና፣ ይቕሬታ። ስለዚ ከም ቀደምና ወይ ከም ሰሙናዊ መደብ ከዓ መፂናኩም ኣለና። ሎሚ ብፍሉይ ኣርእስቲ፣ እዚ ርእሲ እዚ ምናልባት ቅድሚ ሕጂ ዘይተንከፈ ክኸውን ይኽእል እዩ። ብዛዕባ ማሶናውያን መን እዮም ዝብል ማለት እዩ። ማሶናውያን ኩሎም ፍሪማሶን ዝበሃሉ ማሶናውያን ተባሂሎም ዝፍለጡ ኣብ ዓለም ከም ዘለዉ ትፈልጡ ኢኹም። ስለዚ እዚ እንታይ እዚ ማሶኒዝም ማለት ዝብል ኣርእስቲ ሒዝናልኩም ቀሪብና ኣለና። ምሳይ ሸኽ ኣቡ ሓኒፋ ኣሎ። السلام عليكم ورحمة الله وبركاته. أبو حنيفة، كيف أخبارك؟ وعليكم السلام ورحمة الله تعالى وبركاته. ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታ የቕርበሎም። الله يسلمك ሸኽ ኣቡ ሓኒፋ፣ بارك الله فيك، جزاك الله خيرا እንዳበልኩ መጀመርያ ነቲ ዕድሜና ኣኽቢርካ ኣብዚ ምምጻእካ። ኣቡ ሓኒፋ፣ ምናልባት ዝሓለፈ ግዜ ቁሩብ ትንክፍ ኣቢልናዮ እንተነበርና፣ ሎሚ ብዛዕባ ማሶናውያን እንታይ እዮም ዝብል ኣርእስቲ መደብ ኢና ሒዝና ዘለና። ቅድሚኡ ግን ሓንቲ ሕቶ ኣላ ናይ ሰብ፣ ምናልባት ኣቐድም ኣቢልና ንሳ እታ ሕቶ መዓኑ ምስቲ ጉዳይ ትራኸብ ኣይኮነትን፣ ግን ናይ ግሊ ሕቶ ስለ ዝኾነት ንሰብ ከዓ ክትጠቅም ስለ ትኽእል ኩሎም ክሰምዕዋ ማለት እዩ። ሓደ ሓውና እንታይ ይብል ኣሎ? እቲ በዓል ሓዳር እዩ። በዓል ሓዳር ሓውና እንታይ እዩ ዝብል ዘሎ? ሰበይተይሲ ኣብ ዓራት እንድሕር ኣብያትኒ፣ ሰበይተይ ኣብ ዓራት እንድሕር ኣብያትኒ፣ በዚኣ ጥራሕሲ፣ በዛ ጉዳይ እዚኣ ጥራሕ ክፈትሓ ይኽእል ድየ ወይ ክትፈታሕ ትኽእል ድያ ይብል ኣሎ ማለት እዩ። ስለዚ በጃኻትኩም ተንቲንኩም ንገሩኒ ይብል ኣሎ እሞ፣ ምናልባት እዚኣ ሕቶ ኣላ እሞ፣ እንሻኣላህ ብድሕሪኣ ናብ ካልእ ክንኣቱ ማለት እዩ። بسم الله والصلاة والسلام على رسول الله وعلى آله وصحبه ومن والاه. طبعا ኣቐድም ኣቢልና يعني ኣድላይት ዝኾነት ነጥቢ ኣላ፣ ኣደም ስናሓይ፣ እሞ ንጅምር። እዚ ድማ ነቲ ዝሓትት ዘሎ ጥራይ ከይኮነት እታ መልሲ ትጠቕሞ፣ ንኹሉ ዝከታተለና ዘሎ ጠቓሚት ንክትከውን እንሻኣላህ ተዓላ بإذن الله عز وجل። እቲ መልሲ يعني ሓፈሻዊ ንክኾነልና። ንኹሉ ሰብ፣ بارك الله فيك። ንኹሉ ሰብ ጠቃሚ ንክኸውን ማለት እዩ። ቅድሚ ኩሉ ብዛዕባ ናይ ዲን ገለ ክንሓትት እንከለና ክንፈላልዮ ዝግብኣና ኣሎ። ሓደ ከም ፈትዋ ዝሕተት ኣሎ። እዚ ነቲ ሙፍቲ ዝበሃል ዘመልክት ማለት እዩ። ሙፍቲ ማለት ድማ እቲ ርእይቶ ናይ ሸርዒ እንታይ እዩ ዝብል ዘሎ ዘብል ማለት እዩ፣ ዘቕርብ ማለት እዩ። ሕጂ ኣፍተይት ክብለካ እንከሎ ፈትዋ፣ طيب፣ እንታይ ማለት እዩ? ርእይቶኻ ብዛዕባ ናይዚኣ ዘመልክት ካብ ቁርኣንን ካብ ሱናን ተመርኪስካ፣ طيب፣ ዝውፃእካዮ ርእይቶ ሂብካ፣ እዚኣ ማለት እያ እታ يعني ፈትዋ ማለት እዩ። ስለዚስ ናይ ግድን ኣይኮነን እዚ እቲ ሸርዒ፣ ሙምኪን እዚ እቲ ርእይቶ ናይቲ ነዛ መልሲ እዚኣ ዘቕርባ ዘሎ ካብቲ ንሱ ተረድኦ፣ ካብታ ሕቶ ተሓተተ ተረድኦ፣ ከምኡ ድማ ካብቲ ኣብዛ እዋን እዚኣ يعني ተዘከሮ ማለት እዩ፣ ካብ ቁርኣንን ካብ ሱናን ገለ ብዛዕባ ናይዛ ሕቶ እዚኣ ትሕትት ዘላ ዘመልክት መልሲ። እዚ ኢፍታእ ወይ ድማ ፈትዋ በሃል ማለት እዩ። ብዛዕባ ናይ ዝኾነ ነገር ብናይ ደም ናይ ደቂ ሰብ يعني ተተሓሓዘ፣ ድያ፣ ተቐተለ፣ ተበለ፣ እዚ ሕጂ ዲማእ ይበሃል ማለት እዩ። طيب፣ ከምኡ ድማ ኣዕራድ ንብሎ ማለት እዩ። ብዛዕባ ናይ ክብረት ናይ ደቂ ሰብ፣ ብዝያዳ ድማ ኣብ ናይ ሓዳር ናይ ገለ ዘመልክት፣ ከምዚኢታት ዝኣመሰለ ዘመልክት ጉዳያት። ከምኡ ድማ እታ መበል ሳልሰይቲ፣ እዚአን ሰለስተ ዓበይቲ ጉዳያት እየን ኣብ ሸሪዓ ከብለን ከዘክር ደልየ ዘለኹ። እታ ሳልሰይቲ ድማ ኣልኣምዋል፣ طيب፣ ገንዘብ፣ ምስ ገንዘብ ተተሓሓዘ ነገራት፣ እዚኣተን ዓብዪ ሓደጋ ዘለወን እንታይ ዝበሃል እየን ኩሉ ግዜ ማለት ሲ ዓበይቲ ኣገዳሲ ዝኾና ጉዳያት ስለ ዝኾና፣ ዝኾነ ሕቶ ብዛዕባ ናይ ሓዳር፣ ናይ ፍትሕ፣ ናይ መርዓ፣ ናይ ገለ ምስዚታት ዝተኣታተው ኣዕራድ ንብሎ ማለት እዩ፣ ዓብዪ ሕቶ እዩ። ከምኡ ድማ ብዛዕባ ናይ ሓደ ሰብ ቀቲሉ ተቐቲሉ ካብኣቶም ተቐተለ ሰብ ኣሎ፣ እንታይ እዩ ዝግበር? እዚኢታት ሕጂ ዲማእ ይበሃል ማለት እዩ። ምስ ናይ ደም ናይ ደቂ ሰብ ተበለ ተተሓሓዘ ሓበሬታት ዝሕተተሉ እንታይ እቲ ሸርዒ ዝብልን እንታይ እቲ ናይ እስልምና ሕግታት ብዛዕባ ናይ ዚኢታት ዘመልክት፣ ከምኡ ድማ እቲ ናይ ገንዘብ ተለቂሐ ኣለቂሐዮ ገለ ከምዚ ዚኢታት ዝኣመሰለ ጉዳያት ብዛዕባ ናይ ገንዘብ ዝኣቱ፣ እዚኣተን ሰለስተ እዚኣተን መብዛሕትኡ ግዜ እቲ ሙፍቲ ዝበሃል ወይ ድማ እቲ ናቱ ርእይቶ ዘቕርብ ኩሉ ግዜ እንታይ ይብለካ ማለት እዩ? ወላሂ ናብ ቀዳእ ተኸድካ፣ ናብ ቃዲ ተኸድካ ይሓይሽ። ለኣኑ እዚኢታት ካብቲ እክትሳስ ናይቶም ቁዳት እዩ፣ ናይቲ ቃዲ። እዚኢታት ካብቲ ናቱ ዘሎ እንታይ ዝበሃል ማለት እዩ፣ ሓላፍነት ገለ ማለት እዩ፣ ናይቲ ሙፍቲ ገለ ኣይኮነን። ግን እቲ ሙፍቲ እንድሕር ደኣ ተሓቲቱ፣ ያ ሸኽና ከምዚኣን ከምዚኣን እንታይ እያ? ወላሂ እቲ ሸርዒ ከምዚኣን ከምዚኣን እዩ ዝብል። ሓደ እዚ ነገር እዚ ዝካየድ ዘሎ ድዩ ዘይካየድ ዘሎ ንዑ ዘመልክት ነገራት ኣይኮነን። እሱ ተሓተተ እንታይ እዩ ዝብል እቲ ሸርዒ ብዛዕባ ናይ እዚኣ። ሕጂ ንበሎ ሓደ ሰብሲ ንበሎ ምሳሌ እንድሕሪ ሓደ ሰብ ኢሉ ሓደ ሰብኣይ ሰበይቱ ተኣብያቶ ብዛዕባ ከም ሳልሳይ ኣካል ነው። ሓደ ሰብኣይሲ ሰበይቱ ተኣብያቶ እምቢ ተኢላቶ ብፍርናሽ ኣይድቅስ እየ ምሳኻ እንድሕር ኢላቶ እቲ መሰል ናትካ ሂበካን ገለ እንድሕር ደኣ እብያ እንድሕር ኣቢላ እምቢ እንድሕር ደኣ ኢላሲ እሞ ብሰንኪ እዚኣ ክፈትሓ የፍቅደሉ ድዩ ሸርዒ ክብለካ እንከሎ እስኻ ሕጂ ኣብዚ ጠይብ ብዘይ ሓደ ስክፍታ ከምዝን እዩ ከምዝን እዩ ትብል ኣብ ሸሪዓ። ግን ሓደ ሰብ ናተይ እንድሕር ኢልካ ንዓይሲ ሰበይቲ ኣብያትኒ ገለ ብዙሕ ነገራት ክህሉ ክእል እዩ መንጎ ኣብዚ ዘብፅሖም ነዞም ክልተ ሰብ ሓዳር እዚኣቶም። ኩሉ ግዜ ንሕና እንታይ ንብል ማለት እዩ፣ ንዝኾነት ያኒ ጉዳይ ሲ ክልተ ገጽ ኣለዋ። ንስኻ ናይ ሓደ ገጽ ኢኻ ሂብካኒ ዘለኻ፣ ብናትካ ዘሎ ኣብያትኒ ሰበይቲ ገለመታት። እታ ሰበይቲ ኸ መእበይኣ እንታይ እዩ? ኣላሁ ኣዕለም። ጠይብ፣ ኣብዚ ዘብጽሓ እንታይ እዩ? መዓኑ፣ ያኒ ኩለን ደቂ ኣንስትዮ እስላም ሲ ይፈልጣ እየን። እንተ ደኣ ጓል ኣንስተይቲ ብዘይ ሓደ ሸርዓዊ መመኽነይታ፣ ሓንቲ መኽነይታ ዘይብላ፣ ኣብ ቅድሚ ረብል ዓለሚን ስብሓን ወተዓላ ንዓ ዘገላግላ ካብቲ ዓብዪ ሕቶ ንምንታይ? ዋ ትፈልጢ ኢኺ ንስኺ ሙሉእ ለይቲ እቶም መላኢካ እንዳረገሙኻ ክሓድሩ እዮም። ረብል ዓለሚን ስብሓን ወተዓላ ኣብ ልዕሊ ሰማይ ኮይኑ ድማኒ፣ ጠይብ፣ የሕርቆ እዚ ነገር እዚ እምቢ ክትብል እንከላ እታ ጓል ኣንስተይቲ ያኒ ካብ ሰብኣያ እምቢ ኢላ ክትኣብዮ እንከላ ገለሲ እዚ ዓብዪ ነገር ከም ምዃኑ ኩለን እተን ኣስላም ደቂ ኣንስትዮ ይፈልጥኦ እየን። ግን ምስዚ ድማኒ ተወሲኹ እታ ሰበይቲ እምቢ መበሊኣ ስለ ዘይንፈልጦ ንሕና ኣብዚ እንታይ ትብል ማለት እዩ ነቲ ሰብ ዝበለጸ እዛ ነገር እዚኣ ብዙሕ ሕቶታት ምስኣ ስዒቡ ክሕተት ዝግብኦ ስለ ዘሎ ያሬት እዚ ኣብ ፐርሰናል ምሽ ኣብ ናይ ውልቃዊ ያኒ ሕቶ ትኸውን ንስኻ ንሼኽ ናብ ቀረባ ዘለዎ ኣብቲ ንስኻ ዘለኻዮ ከባቢ ኮይኑ ወይ ድማ ንሓደ ተኣምኖ ንሓደ ብሰለስተ ነገራት ተኣምኖ ማለት እዩ። ዕልሚ ናቱ እዚ ፍልጠት ዘለዎ ብሸሪዓ ከም ያኒ ስብሓና ፍልጠት ከም ሸሪዓ ከም ዘለዎ ንስኻ ተረጋግጽካ። ካልኣይ ድማኒ ፍርሓት ናይ ረብል ዓለሚን ስብሓን ወተዓላ ከም ዘለዎ ምሽ ንዓኻ ንስኻ ናይ ያኒ እንታይ ንብሎ ናይ ተቐንዘኻ ወይ ድማ ንስኻ ናይ ዝጠራዕካ ናይ በልካ ጠይብ ናትካ ሸነኽ ሒዙ ጠይብ ንዓኻ ደስ ዝብል ዝበካ መልሲ ከም ዘይኮነ ትፈልጥ ንስኻ እዚ ፍርሓት ናይ ረብል ዓለሚን ስብሓን ወተዓላ ከም ዘለዎ ኣብ ርእሱ ትፈልጥ። ኣቡ ሓኒፋ ማዓለሽ ከብለካ ብሳልሳይ ኣካል እያ ተጻሒፋ ዘላ። ብዛዕባ ሰብ ሓዳር፣ እወ፣ ብዛዕባ ሰብ ሓዳር ኣብ ዓራት ኣብያትኒ ሰበይተይ ኢሉ ብኡ መሰረት ጥራይ ክፈትሓ ይኽእል ዶ? ይፍቀድ ድዩ? ላ፣ ላ፣ መጽእ ኣለኹ እኮ ኣነ። እወ፣ እወ። መጽእ ኣለኹ፣ መጽእ ኣለኹ። እንታይ እዩ ዝበሃል? ሕጂ ዓግት ኣይኮንኩን ዘለኹ ነቲ እንታይ እዩ ዝበሃል? ግን ደኣ ኸኒ ብጠቕላላ ዝብል ዘለኹ እንተ ደኣ ናይ ወልቃዊ እንድሕር ኮይና ብዙሕ ነገራት ክሕተት ዝግብኦ ነገራት ስለ ዘሎ እዚ ሰብ እዚ ወይ ድማ እዞም ሰባት እዚኣቶም ኩሉ ግዜ ንሓደ ሰብ ዝኣምንዎ ብዲኑ ብዕልሙ ከምኡ ድማ ፍርሓት ናይ ረብል ዓለም ከም ዘለዎ ሳልሳይ ድማ ኩነታት ናይቲ ንሳቶም ዘለዎ ቦታ ሓደ ኣብ ኣውሮጳ ዘሎ ዘሕልፎ ኩነታትን ዘሕልፎ እንታይ እዩ ዝበሃል ከምቲ ኣብ ዓዲ ዓረብ ዘሎ ስለ ዘይኮነ ጥር ኢሉ ንሱ ኣብ ዓዱ ዘሎ ኣብቲ ንሱ ከባቢኡ ንሱ ዘለዎ ዝርድእዎ ነቲ ናቱ ዘሎ ጽቕጠትን ናይ ገለን ናይ ናብራ ገዲፉ ንሱ ናብ ሓደ ካልእ ዓዲ ዘሎ ሓቶ ጌጋ እዩ። ንስኻ ትብሎም ኣቐዲምካ ኣለውኻ እንድሕር ኮይኖም ተኣምኖምን ጠይብ ትኽተሎም ዑለማ፣ ተኽብሮም ዑለማ ኣለዉ እንድሕር ኮይኖም ብኣቶም፣ እሳቶም እቲ ኩነታት ናይቲ ዓድኹም ስለ ዝፈልጥዎ፣ ካልኣይ ድማ እቲ ሸርዒ ጽቡቅ ገይሮም ስለ ዝፈልጥዎ፣ ዳሕራይ ፍርሓት ናይ ረብል ዓለሚን ኣለዎ፣ ንዓኻ ክጃመሩኻ ገለመታት ኣይኮኑን። እታ ሸርዒ ናይ ረብል ዓለሚን ዝብላ ዘሎ እዚኣን እዚኣን ኢሎም ክሕብሩኻ ከም ምዃኖም ትፈልጦም፣ እዚኣቶም እንሻላ ትሓቶም። ግን ብጠቕላላ ሕጂ ሃል እዚ ሲ ሓደ ካብቲ ጉዳያት ነቲ ሰብኣይ ዘፍቅደሉ ያኒ ኣብ ፍትሕ ክበጽሕ? ጠብዓን እወ። ንምንታይ ድዩ እቲ ሓዳር፣ እታ መሰረትን እታ መብቆሊ፣ እቲ ዝዓበየ መንጸፍ ናይዚ ሓዳር እዚ ወይ ድማ ናይዚ መሰረት ናይዚ ሓዳር እዚ ሲ እንታይ ድያ? እዚ ሰብኣይን እዚ ሰበይትን እቲ ዝዓበየ ድልየት ዘለዎም ኣብ መንጎኦም ናይ ተፈጥሮኣዊ፣ ጠይብ፣ ንኸማልኣሎም። እዚኣ እታ ቀንዲ፣ እቲ ናይ ስጋዊ ርክብን እቲ ናይ እንታይ ዝበሃል ዘሎ ሲ፣ እዚኣ፣ እዚ ሰብኣይ እዚ፣ እዚኣ እንድሕር ዘይረኸበ፣ እንታይ እዚ ሓዳር እዚ ደኣ እንታይ ዝበሃል ኣለዎ? እንታይ፣ ያኒ፣ እንታይ ትርጉም የብሉን ማለት እዩ። እወ። ትርጉም የብሉን ማለት እዩ። ላላ፣ ኣብዚ ሕጂ ንሕና እኮ ወሊድና ኢና፣ ኣቢልና ኢና፣ እዚ ኩሉ ትርጉም የብሉን። ላላ፣ እሞ ቀጻሊ እኮ እዩ ዘሎ እቲ ሓዳር። ወላ ንስኻትኩም ድሕር ደኣ እቶም ደቅኹም ጽቡቕ ጌርኩም እንዳዕበኹሞም፣ ሰብኣይ እዚ ስለ ዝረኽቦ ዘሎ ነዚ ደገ ከይዱ እንድሕር ደኣኒ ክርበሽ እንድሕር ኮይኑ፣ ዋዳማ ዝኣብያ እንድሕር ኮይና እታ ሰበይቱ፣ እታ ሰበይቱ ድማ ከይዳ ንሳ እንድሕር ደኣ ኣብ ደገ ወይ ድማ እዚታት ዘድክማ ክኸውን እንከሎ፣ እዚታት ኩሉ እቲ ቀንዲ ናቱ ምስጢራዊ ዝኾነ ኣድላይ ዝገበሮ ረብል ዓለሚን ስብሓን ወተዓላ ኣይብልን ኣይፍጽምን ኣሎ ማለት እዩ እዚ ሓዳር እዚ። ስለዚ ሰብኣይ እዚ እንድሕር ደኣ ነዛ ሰበይቲ እዚኣ ትኣብየኒ እያ፣ ኣብዚኢታት ትዳፈረኒ፣ እምቢ ትብለኒ ገልመታት ዝብል እንድሕር ኮይኑ የፍቅደሉ እዩ እቲ ሸርዒ። ጠይብ፣ እሱ የፍቅደሉ እዩ ሓታ ካልኣይ ትምርዓው። ኣክንዲ ነዚ ፍርሶ ንብሎ ንሕና፣ ጠይብ፣ የፍቅደልካ እዩ እቲ ሸርዒ ካልእ ትምርዓው፣ ካልኣይቲ ትምርዓው። ጠይብ፣ ኣይተፍርሶ ነቲ ሓዳር። ኢላ እንድሕር ደኣኒ ካልእ መፍትሒ ዘይብሉ እንድሕር ኮይኑ ግን እዚ ሓቅኻ እዩ፣ መሰልካ እዩ። እወ፣ ኣቡ ሓኒፋ፣ ምናልባት እስኪ ጽሪቲ ምእንታን ክትከውን ንዓርያ፣ እዚኣ ብክልተ ሕቶታት ኣተሲእና እንድሕር ርኢናያ። ቀዳማይ፣ ምናልባት እዛ ሰበይቲ እዚኣ፣ እዚ ሰብኣይ እዚ ኣብ ዓራት ኣብያትኒ ዝብል ዘሎ፣ ምናልባት ክገብሮ ዝግብኦ ነገራት እንታይ ኣሎ? ወይ ሓሚማ ክትከውን ትኽእል። ኣብ መንጎ ክልቲኦም ከም ዘይራኸቡ እውን ስሕር ተገይሩሎም ክኸውን ይኽእል። ምናልባት ወይ ካብኡ የለን እውን ክኸውን ይኽእል እዩ ዝኾነ ነገር። ነገር ግን እዚታት እሱ ክገብሮ ዘለዎ፣ ኣክንዲ ቀልጢፉ ኣብ መፍታሕን ኣብ ገለን ዝኸይድ ሲ ክገብሮ ዝግብኦ ነገራት እንታይ እዩ ንሱ? እዚኣ ከም ቀዳማይ ሕቶ። ካልኣይቲ ሕቶ ግን ምስኣ፣ ወይ ኣብ ካልኣይቲ ክንመጻ መስለኒ። ጠይብ፣ ኦኬ፣ እዚኣ እሞ ንመልሳ። እዋ። ጠብዓን ከምኡታት ክህሉ ክእል ነታ ጓል ኣንስተይቲ ከምኡ ኢና ኢልና። እዚኢታት ሕጂ ናብ ቃዲ ክትከይድ እንከለኻ ንስኻ ብዙሕ ገይሩ፣ ጽቡቕ ገይሩ ከጻርዮ ዝኽእል ኣድላይ ዝኾነ ነገራት ክውጽእ ክእል እዩ ካብዚኢታት። ጠይብ፣ ኣብ ፍትሕ ገለመታት ክኾኑ እንከሎ፣ ጠይብ፣ ኣነስ ብቴሌቪዝዮን ወይ ድማ ብናይ ሶሻል ሚድያ ገለመታት ዝረኸብክዋ ፈትዋ ገለላ ገለመታት ከይበሃል ምእንታን፣ እዚ ዓብዪ ጉዳይ እዩ ቅድሚ ረብል ዓለሚን ስብሓን ወተዓላ። ለኣኑ እቲ ዝኸበረ ዓቕዲ ኣብ እስልምና ዘሎ፣ ኣብ እስልምና ብዙሕ ዓቕድታት ኣለና። ኣብ ናይ ንግዲ ዓቕዲ ኣለና፣ ኣብ ናይ ክራይ ዓቕዲ ኣለካ፣ ኣብ ናይ ስራሕ ኮንትራክት ናይ ስራሕ ኣለካ። እወኒ፣ ግን እቲ ዝዓበየ፣ ያኒ፣ ቃል ኪዳን ወይ ድማ እቲ እንታይ ዝበሃል፣ እቲ ኪዳን ኣብ እንታይ ዝበሃል ዘሎ ኣብ እስልምና ዘኽብሮ እታ ዝዓበየት እቲ ናይ እስልምና፣ እቲ ናይ ሓዳር ዘሎ ኮንትራክት ወይ ድማ ዓቕዲ። እዚ ሚሳቀን ገሊዘን ኢሉ ረብል ዓለሚን ስብሓን ወተዓላ ዓብዪ ዓቕዲ እዩ። እዚ ካብ ኮነ ረብል ዓለሚን ስብሓን ወተዓላ ከም ዝሓቶ ነዚ ሰብ እዚ ንምንታይ እዩ ገለመታት፣ ርጉፅ እዩ፣ ጠርጠር ኣቢልናን። ብኸምኡ ነዚ ነገር እዚ ሲ፣ ያኒ፣ እንታይ ዝበሃል የድልዮ ማለት እዩ፣ ምሕሳብ የድልዮ። ግን ከም ፈትዋ እንድሕር ኮይኑ ንሕና ርዳእና እዩ። ጠይብ፣ እታ ጓል ኣንስተይቲ ብዙሕ ነገራት፣ ጠብዓን እዚ ናይ ስጋዊ ርክብ፣ ኣልሓምዱሊላህ መብዛሕትና እኮ ኣልሓምዱሊላህ ሰብ ሓዳር ገለ ኢና። እቲ ዘድልዮ ክማላእ ዝግብኦ ኣብኡ ከይበጻሕካ እንከለኻ ብዙሕ እዩ። ሜንታል፣ ያኒ፣ ንሳሲ ስብሓንላህ ናይ ኣእምሮ ተዳላውነት፣ ጠይብ፣ ባህጋ፣ ያኒ፣ ቃሕ ኢልዋ ኣሎ። እዚታት ኩሉ እኮ እቲ እስልምና የብሎ እዩ። ያኒ፣ ኣብ ግምት ክኣትዋ ኣለዎ። እዛ ሰበይቲ ኣብ ግምት ክኣትዋ ኣለዎ እዚ ኩሉ ነገር። ورب العالمين سبحانه وتعالى ነዚ ከማን ኢልና እዩ፣ وقدموا لأنفسكم። ኣብኡ ከይበፃሕካ እስኻ ህሩግ ኢልካ እስኻ ጥር ኢልካ ኣይኮንካ ትኣቱ። فقدموا لأنفسكم ኣብዚ ክብል እንከሎ እንታይ ማለት እዩ? ሓደ ካብቲ ተፍሲር እቶም ዑለማ ዝሃብዎ፣ ጠይብ፣ እንታይ እዩ? ነዛ ሰበይቲ እዚኣ ተለስልሳ። ኣይትሓዘለይ፣ ስብሓን ኣበይ ተጎቲትና ኣቲና ግን ንኣኸኒ ማለት ሲ፣ ጠይብ፣ ንሳስ እዚ ነገር እዚ ሲ ባህ ከም ዝብላን ቃሕ ከም ዝብላን ከም ትቕበሎ ዳሕራይ ደኣልካ እዚ እንታይ እዩ ዝበሃል እዚ እምበረይ ንስኻ ብደገ መፂኡ ሓደ ሰብ ጥር ኢሉ ከብል ገልመታት እዚ፣ ኣብዚ ንሕና ዘለና እዋን እቲ ብስለት በፂሕና ዘለናን እቲ ኣስተረድኦ ብናይ ከምዚኢታት ብዙሕ ስለ ዝኾነ ዓሚቕ ስለ ዝኾነ ብደቂ ሰብ፣ ነዚ ዝስሕቶ ሰብ የለን። ፈትብሎም፣ እዛ ሰበይቲ እዚኣ መእብያ ብዙሕ ነገራት ክህልዋ ክእል እዩ። ሓደ ሓደ ነገራት ካባኻ ዝፀልአቶ ክህሉ ክእል እዩ። ብክንደይ ብሓደ ጉዳይ ወይ ብሓደ ጠባይ ናትካ ዝፀልኣቶ ንሳ ክንደይ ተኻቲዓን ክንደይ ተዘራሪባ ምሳኻ፣ ንስኻ ኣይትብሎ ኣይትፍፅሞን ኣለኻ ንስኻ። እዚ ኣብ ምንታይ የብፅሕዋ ማለት እዩ? ምፅላእካ ንዓኻ። ሓንቲ ኣብ ዓራት ሲ ከም ምንታይ ዝኣመሰለ ንኣብነት? ከም ምንታይ ገሊኦም ኣለዉ ዝሰትዩ መስተ። መብዛሕትኡ ሕጂ ኣነ ክሕተት እንከለኹ ማለት እዩ፣ እንታይ ዝበሃል፣ ኣግሂድና ክንዛረብ እንከለና፣ ያ ኣኺ ሰትዩ ይመፃኒ። ኣነ ክቐርበኒ ይደልኒ ትብለካ። ኣይትፈልጥን ኢኻ ሓደ። ጠይብ፣ ናይቲ ዝሓትት ኣይኮናን ዘለና ንዛረብ ዘለና፣ ብጠቕላላ ኢና ንዛረብ ዘለና። ጠይብ፣ ወይ ገሊኦም ኣለዉ ድማ፣ ሱብሓነላህ፣ እዚ ሰብ እዚ፣ ሱብሓነላህ፣ ያ ኣኺ፣ ነብስኻ ተሓጸብ። ሰሙን ንገብር፣ ገለመታት ነብስኻ ኣይትሓጽብ፣ ገለመታት ገለ ጨኑ። ጠይብ፣ ኣብ፣ እንታይ ዝበሃል፣ ኣነ ንዑ ከኸይፍን ንዑ ከሐጉስን ኢለ እምበኣርከስ ነቲ እንታይ ዝበሃል እንዳጸላእኩ ክህቦ ኣይኮንኩን። ኣነ ጓል ሰብ እየ ማለት ሲ፣ ስብሓን ስምዒተይ እውን ገለመታት ኣለኒ። ንኩሉ ኣይኮንኩን፣ ኣብ ኩሉ እዋን ኣይኮንኩን ነታ ነብሰይን ነቲ ስምዒተይ ጸቒጠ ንዑ ጥራይ፣ እንታይ ዝበሃል፣ ድሌቱ ክፍጽመሉ። ብዙሕ ሕሉፍ ስለ ዝሓለፈ፣ ብዚ በጺሐዮ ዘለኹ ኣነ ነዚኢታት ክቃወሞ ኣይክእልን እየ ክትብለካ ትኽእል እታ ጓል ኣንስተይቲ። እንታይ ትገብራ? ጠይብ፣ ሕጂ ነዚ እምበኣር፣ መሰለይ እንድዩ ገለመታት ኢሉ ንሱ ንዓ ከጋፍዓን ንዓ ከህድዳ ገለመታት ኣይኮነን። ግን ብዙሕ ነገራት ክህሉ ክእል እዩ፣ ኣይንፈልጥን ኢና ኣብዚ። ግን ብጠቕላላ፣ ካብኡ ድማ እዚ ሕማማት ገለመታት፣ ሙምኪን ሓደ ዘጨንቓ ነገር ክህሉ ክኽእል እዩ። እቲ ሰብ ዘይርድኦ ዘሎ። ሙምኪን እዚኣ ኣግሂዳ ዘይትዛረብ ዝኾነት ሰበይቲ ክትከውን ትኽእል እያ። ገሊአን ኣሕዋትና ኣለዋ ብጌጋ ዝርድኦ። ኣነ ስነት ሰብኣይ ከሸግሮ ኣይደልን እየ። እቲ ናተይ ዘሎ፣ ምሽ ኣለካ ከምዚ ቃንዛ፣ ኣነ ዘሕልፎ ዘለኹ ብስጭት፣ እንታይ ገይርኒ ወይ መስኪና ገለመታት። ላ፣ ተዛርቢ እያ፣ ንሱ ለይቲ መፂኡ ንዕባ ተኳሓሒልኪ፣ ተሸላሊምኪ ገለመታት ክትፀኒሑ እየ ፅባየኪ። እስኺ ግን ጠይብ ኢድኪ ብዕጉርትኺ ኣቢልኪ ገለመታት፣ ጠይብ ገለ ትመስሊ፣ ፀዋዊእኪ ገፅኪ ገለመታት ኣለኪ ናትኪ ሙሽኪላ፣ ናትኪ ኣለኪ ሽግር። ጠይብ ኦኬ፣ እስኺ ልብኺ ከፊትኪ እንድሕር ኣዛሪብክዮ ክርድኣኪ ይኽእል እዩ። ኣብዚ ንስኺ ዘለኹ እዋንሲ ስብሓንላህ የብልክን ስምዒት፣ ንሱ ክፃወር ይኽእል እዩ። ጠይብ፣ እዚ እንዲ እቲ ሓዳር ተፃዋዊርካ ተቢልካ ስለ ዝኾነ እታ ሰበይቲ ዘሸግራ ዘጨነቓ ነገር ኣለዋ እንድሕር ኮይኑ፣ ጠይብ፣ እቲ መንጎኦም ዘሎ ፍቕርን እቲ መንጎኦም ዘሎ ስምምዕን ስኒትን ሲ፣ ጠይብ፣ ንከምዚ ዝኣመሰለ ጊዳ ንክትዛረቦ ዘብላ ዝደፋፍኣ ክኸውን ኣለዎ ማለት እዩ። ገሊአን ኣለዋ ብከምኡ ክኸውን ይኽእል። ስለቲ ሰብኣይ ዘይርድኦ እዚኢታት፣ ጠይብ፣ እንታይ ይመስሎ ማለት እዩ? እዚኣስ ርኢኻ ዶ? ኸላስ በቃ ንዓይ ጸሊኣትኒ እያ፣ በቃ ቢላትኒ ገለመታት፣ ሕጅስ ምድፋር ኮይኑ እምቢ ትብለኒ ኣላ ገለመታት፣ እሞ ክፈትሓ ዶ? ጠይብ፣ ኦኬ፣ ሕጂ ንሳ ዓቢ ነገር ክህልዋ ክእል እዩ ዘይተዛረበትሉ፣ ወይ ድማ ሓደ ነገር ዝኾልፋ ንዓ፣ ከምዚ ዝበልናዮ ናይ ዓንተወይ። ጠይብ፣ ንገሊኦም ስርዮም ድዩ ዝበሃል፣ ኣደምሶን፣ ብስሕርን ብገለመታት፣ ጠይብ፣ ስምዒቶም ዝቐትለሎምን ወይ ድማ ነዚኢታት ንኻይፍጽምዎ። እታ ሰበይቲ ትብለካ፣ ስብሓን፣ ኣነሲ ከምዚ እንታይ ዝበሃል ዘእተኻኒ፣ ከምዚ ፎርኖ ዘእተኻኒ እየ እንታይ ዝበሃል ስምዕ ኣነ። እቲ ሰብኣይ ነዛ ኮምበርታ ትኽድን ክነብላ፣ ዓበጥ ክነብላ እንከለና ነፍስና፣ ኣነ ንሱ ኣብቲ እንታይ ዝበሃል ሲ፣ ኣብቲ ዓራት ሲ፣ ወላሂ ከምዛ ፎርኖ ዘእተኻኒ፣ በቃ ተቓጺለ እየ ዘለኹ ገለመታ፣ ከምኡ ይስምዓኒ። ስለዚ ኣነ ምስኡ ኣብቲ ዓራት ሲ፣ ጠይብ፣ ክድቅስ ኣይክእልን እየ ገለመታ ትብላ። እተን ደቂ ኣንስትዮ ስብሓንላ ስሕርን ወዲ ስሕርን ገለመታት ትገብረለን ንኽፈላለይ ተገበረ እንድሕር ኮይኑ እዚ ስሕሪ እዚ ካብ ሰብኣያ ክፈልያ ወይ ድማ ሰብኣያ ካብኣ ክፈልያ ክፈላልዮም ኣብ ሓዳሩ እንተገበረ እንድሕር ኮይኑ፣ ጠብዓን እቲ ቀዳመይቲ ነገር ዝፍጽማ ከመይ ገይሮም እዚኦም ንኻይራኸቡ፣ ከመይ ገይሮም ኣብ መንጎኦም ስኒት ንኻይህሉ፣ እቲ ኩሉ ሰብኣይን ሰበይትን፣ ስብሓንላህ፣ ዝደልዮ ኣብዛ ሓዳር እዚ ንኸይረኽቡ ምእንታን ዝግበር እዩ። ከምዚታት ክህሉ ይኽእል እዩ። ክህሉ ይኽእል። ጠይብ፣ እታ ካልኣይቲ ወገን ድማ ብኣ ወገን ንሳ ነዚ ሰብኣያ፣ ማለት እቲ ሰብኣያ ኩሉ ግዜ ኩሉ ነገር ገዲፉ፣ ንኻልኦት ገዲፉ፣ ሰበይቲ ኣላትኒ ኢሉ ንገዝኡ ክመፅእ ከሎ እሞ ንሳ እምቢ ክትብሎ እንከላ ናበይ ክኸይድ እቲ ሰብኣይ እዚ? ናብ ካሊእ ክኸይድ ማለት እዩ። ኩሉ ግዜ እንድሕር ከምዚ ትገብሮ እዚ ኮይና ዓቢ፣ እወ፣ ሕጂ እዚ ምኽንያት እዛ ትኸውን ሰበይቲ ደላ እሳ፣ እዚኣ፣ እወ፣ ምኽንያት ትኸውን ደላ ንሳ ሕጂ እዛ ሓደ ምኽንያት ሰበይቲ እዚኣ፣ ማዕለሽ፣ ተሓዘለይ ኣደም ሰላሕ፣ እዚ ያኒ ከምዚ እንዳበልና እንከልና ኣፍኪስናዮ ማለት ኣይኮነን። ሕጂ እታ ሰበይቲ እዚ ናይ ከምዚኢታት ዋ ሕጂ እወ ሓቅኹም እዋ እሞ ስቕ ኢልካ መዓስ ኮይኑ እምበር ተበልክዎ ሕጂ ኣነ ኣለኒ መሰል ገነታት ንኸይትብል። ጠይብ፣ ላ፣ ረቢ ክትፍራሕ ኣለዋ እታ ጓል ኣንስተይቲ። ማዕረ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ እስኺሲ፣ እንታይ እዩ ዝበሃል፣ መጎጎ ኣርሲንኪ፣ ሓውኺ ኣጒድኪ፣ ጠይብ፣ ወላ ከምዚ እንጀራ እንዳበልኪ እንከለኺ፣ እንዳሰንከትኪ እንከለኺ ሰብኣይ ክመጽእ እዩ። ጠይብ፣ እሞ ጽንሓኒ ኢኻ ነዚአን በል ከብለን ያኒ ከጥፍአን ገለመታት ኣይትበልዮ። ወለው ካነት ዐለ ተኑር፣ ወላ ንሳ እንታይ እዩ ዝበሃል፣ ያኒ እንታይ እዩ ዝበሃል፣ ዝኣጎደቶ ኣብ ክሽነ፣ እወ። ሓዊ፣ እንታይ እዩ ዝበሃል፣ ክሽነ እንከላ፣ ወላ ንሱ ከገድሳ ይብሉን። ሰብኣያ እንድሕር ደኣ ብደገ፣ ኣላሁ ኣዕለም እንታይ ርእዩ እንታይ ረኣይረን። ሓንቲ መዓልቲ ከዘክረካ ኣደምሶን ሓወይ። ወዚ ድማ ምን ባብ ተዕሊም እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ምስቶም ሰሓባ ኣብቲ ኣፍ ደገ ኮፍ ኢሎም ነይሮም። እወ። ብድድ ኢሎም ገዲፎሞም ነዞም ሰሓባ፣ "ኸይድ ኣለኹ" ካይበሉ ከማን። ወዚ ኣመሎም ኣይኮነን ረሱሉላህ ሰለላሁ ዐለይሂ ወሰለም። ገዝኦም ኣትዮም። ገዝኦም ኣትዮም ድሕሪ ቁሩብ እዋን ጽበዩ ኣሎ እቶም ሰሓባ። ወጺኦም ሰይድና ሙሓመድ ሰለላሁ ዐለይሂ ወሰለም ጨጉሮም፣ እንታይ እዩ ዝበሃል፣ ማይ ጠልቅዩ ጥብጥብ እንዳበለ ገለመታት፣ "ናበይ ደኣ ኬድካ?" ኢሎሞ። ኢልዎም፣ "በዚኣ ሓንቲ ሰበይቲ ሓሊፋስ በቃ ምስ ከምዚ እንታይ እዩ ዝበሃል ማለት እዩ።" ሕጂ ክዕልሞም ኢሉ እዩ ሰይድና ሙሓመድ ሰለላሁ ዐለይሂ ወሰለም ከምኡ ዝብሎ ማለት ዘሎ። ጠይብ? እወ። ስምዒተይ ተንቀሳቒሱ። ጠይብ? ኣነ ኸይደ ናብ ሰበይተይ። ጠይብ? እንታይ ማለት እዩ? ንስኻ ብዝኾነ እዋን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ሓደ ሰብ ሓደ ነገር ይርኢ ብደገ፣ እዚ ነገር እዚ ስሕበካ ይብሉ፣ ንስኻ ኣይትስዓቦ ብሓንጎልካ። ሓንቲ ጽብቕቲ፣ ሓንቲ ከምዚኣ ተኸዲና ገለመታት። ጠይብ፣ ለኣኑ እዚ ጎዳኢኻ እዩ ንዓኻ። ለኣኑ እዛ ሰበይቲ እዚኣ ሓዳር ይህልዋ፣ ኣደ ደቂ እያ፣ ሓሊፋ ክትከይድ እያ። እስኻ ርኢኻያ ግን እቲ ሽዑ ኣስዒቡ ሸይጣን ዘምጽኦ ብሓንጎልካ ከምዚ እኮ እያ፣ ከምዚ እኮ እያ ገለመታት ዝብለካ ዘሎ እዚ፣ ጠይብ፣ ሕማቕ ስእሊ ኣብ ሓንጎልካ እንድሕር ደኣ ኣትሪፉ፣ እስኻ ገዛኻ ምስ ተመለስካ፣ እታ ሰበይትኻ ካብቲ ኣብ ስእሊ፣ ኣብ ሓንጎልካ ኣትሪፍካዮ ዘለኻ ስእሊ፣ ጠይብ፣ ዘበለ ዝቐለለት ኮይና ትረኣየካ። ሕጂ ከመይ ጌርካ ንስኻ ተብል? ፈኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ እንተ ደኣ ሓደ ንዓኻ፣ ያኒ፣ ስምዒትካ ዘንቀሳቕስ እንድሕር ርኢኻ፣ እንዳጎየኻ ናብ ሰበይትኻ ኺድ። እዚኣ ዘለዋ እኮ ልክዕ ያኒ ኣብ ሰበይትኻ ኣለዎ፣ ምስታ ሰበይትኻ ኣላ። ኸላስ። ፈንስኻ ኸይድካ እዚ ሓዊ ናባኻ ተቓጺሉ ዘሎ ተጥፍኦ። ፈኸምኡ ኢሉ እሱ ሓዊ ተባሪዑ መጺዋ ነታ ሰበይቱ እምቢ ገለመታት ክትብሎ እንከላ ኣብ ክንደይ፣ እንታይ ዝበሃል እየ ተእትዎ ዘላ ነቲ ሰብኣይ፣ ኣብ ክንደይ ሽግር እየ ተእትዎ ዘላ። ብኸምኡ እዮም እቶም መላኢካ ነዛ ሰበይቲ እዚኣ ሙሉእ ለይቲ እንዳረገምዋ ዝሓድሩ። እወ፣ ስለዚ ምርጋም ድማ፣ እወ፣ ኣብ ሓዳራት ንፋስ ዓብዪ ዓብዪ፣ እወ። ቅሬታ ግበረለይ፣ ማለት ንፋስ ተእትዋ ኣላ ኣብሽር። ገዝኣ ማለት እዩ። ባረከላ ፊክ። ንፋስ ተእትዋ። ክሳብ ሕጂ ክቡራት ተኸታተልቲ፣ እንታይ ሽሙ ኣላትና፣ መሰጋገሪ ኣላትና። ድሕሪ እዛ መሰጋገሪ ክንምለሰኩም ኢና። ምሳና ጽንሑ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ ኦ ጎይታይ፣ ኦ ጎይታይ ዝበለ ሰብኣይ ጉዳይ ነገሩና። ቀጺሎም እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። ሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳይ ሸኽ ኣቡ ሓኒፋ ኣሎ። ሰላሙ ዓለይኩም ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሰን። ኣላህ ይሰልመካ። ኣቡ ሓኒፋ፣ እታ ቀንዲ ኣርእስትና ሎም መዓልቲ ዝነበረት ምናልባት እቲ ግዜ ፍርቂ ከይድና፣ ማሶናውያን መን እዮም እያ ትብል ነይራ። መጀመርያ እስኪ ማሶናውያን መን እዮም ዝብል፣ ማሶኒ ዝብል እንታይ እዩ እቲ ትርጉሙ ንባዕሉ? ፍሪማሶን ከኣ ብልዎ፣ ምናልባት ምስቲ ኣስማት፣ ምናልባት ካበይ መጺኡ ኣስማት፣ መዓስ እዩ ተመስሪቱ፣ እንታይ እዩ፣ ብዛዕባኡ ክንዛረብ እሞ ድሓር ናብቲ መንነቶም ከኣ ክንከይድ ማለት እዩ። እንታይ እዩ ማሶን ማለት? ማሶኒዝም? ማሶኒዝም ማለት ነደቕቲ፣ ነዳቓይ፣ ከምዚ ሕጂ ብዓድና ገለ ነዳቓይ ትብሎ፣ እዚ እንታይ ዝበሃል፣ እዚ እቲ ስራሕ ናቱ፣ እዚ እቲ ዕዮ ናቱ፣ እዚ እቲ ዝገብር ኣብ ህይወቱ። ሕጂ እቶም ማሶኒይን፣ ማሶኒየ፣ ማሕበር ናይ ነደቕቲ ብ12 ክፍሊ ዘመን ኣብ ዓዲ እንግሊዝ ተበለት ማለት እያ። ያኒ ተረኸበት እንቅስቕስና ኣብቲ እዋን እቲ። ግን ኣብ ዓዲ እንግሊዝ ብዙሕ ተቐባልነት ኣይረኸበትን እዛ እንቅስቕስና እዚኣ። ኣብ በዓል ፈረንሳ እቲ ስነ ሓሳብ እቲ ናብ በዓል ፈረንሳ ምስ ከደ ኣብኡ ዓብዪ ተቐባልነት ረኺቡ። እዚኣቶም ካብቲ ሓሳባት ዝነበሮም ሲ እዛ ዓለም እዝስ ምሕሳብ የድልዩ። ነደቕቲ ከምዚ ኸማና ምሁራትን ምዕቡላትን ናይ ነዊሕ ኣረኣእያ ዘለዎም ከም ብሓድሽ ነዚ ዓለም እዚ ብምሉኡ እቲ ኣብቲ ናይ ሶሻል ኮይኑ፣ ናይ ሕብረተሰባዊ ኮይኑ፣ ኣብ ናይ ኢኮኖሚ ኮይኑ፣ ናይ እንታይ ዝበሃል ኮይኑ ሲ ከም ብሓድሽ ሪስትራክቸር ወይ ድማ ሪኢንስትራክሽን ነዚ እንታይ ዝበሃል ሲ እንታይ ዝበሃል የድልዮ እዩ። ከም ብሓድሽ ክሃንፅዎ። ክሃንፅዎ። እዚኣ ሃነፅቲ ማለት እያ። ናይ ዓለም እዚ እቲ ሽሞም ግን ናይ ግድን ኣይኮነን። እቲ ሽምሲ ኩሉ ግዜ ንስኻ ብልጭልጭ ዝብል ሽማት ኢኻ ትህቦ ነቲ ስራሓት ናትካ፣ ነቲ ዓላማ ናትካ፣ ነቲ እንታይ ዝበሃል። ግን ብልጭልጭ ዝብል ዘሎ ሽም ናይ ዝሃብካዮ ነቲ ስራሕ ናትካ፣ ነቲ ዕዮ ናትካ ናይ ግድን ኣይኮነን ንሱ ሲ ቅቡልን ቅኑዕን ንክኸውን። እቲ ዓላማታት ንበይኑ እዩ፣ ወይ ድማ እቲ ሽማት ዝወሃቦ፣ እቲ ሽዓራት ዲና ንብሎ፣ ወይ ድማ እቲ ስሎጎን ደቂ ሰባት እንታይ ዝበሃል ሓፍ ዘብሎ እዚ ንበይኑ እዩ። ግን እቲ ዝፍጸም ንበይኑ እዩ። ንድሕሪት ቁርብ ትለይ ክምልሰካ ኣደምስን ሓወይ፣ እዚኣ ናይ እንታይ ዝበሃል፣ እዚኣ ናይ እዞም ፍሪሜሰንስ ምስቲ ዓብዪ ትሕዝቶ ሒዝናዮ ዘለና ትካየድ ካብ ኮነት፣ ምስኡ ተኣታተወት ካብ ኮነት ሲ፣ ወላ ንሕና ንሰለስተ ኣርባዕተ ዝመፃ ዘለዋ ፕሮግራማት እንሻላ ተዓላ ስፋሕ ኣቢልና እንዳገለፅናየን ክንከይድ ምእንታን፣ ግን መሰረት ክንፅፈሉ ነዚ ናይዚ ትሕዝቶ እዚ እንተ ደኣ ኣፍቂድካለይ ማለት እዩ። تفضل، أبشر. እንሻላ ተዓላ። ጠብዓን እዞም ማሶንይን ኮይኖም፣ እዚ ኩሉ ንሳቶም ሓቢኦምዎ ዘለዉ፣ ንሳቶም ጠብዓን እንታይ ዝበሃል እዮም፣ ከምዚ ሲክሬት ሶሳይቲ ይበሃሉ ማለት እዩ። እቲ ዕቡጥ ሕብረተሰብ ዘይፈልጥዎ ብታሕቲ ኮይኑ ዝሰርሕ ግን እዚታት ካብቲ ኩሉ እንታይ ዝበሃል፣ ምስቲ ናይ ፍሪሜሰንስ ወይ ድማ ማሶንየ ተተሓሓዘ ነገራት ካብ ኮነ፣ ጠይብ፣ ኣብኣቶም ገና ከይኣተና እንከለና፣ ከምኡ ድማ ሃል እዚኣቶም ሲ ርክብ ኣለዎም ድዩ ዳይረክትሊ ምስ ሸይጣን፣ ገለ እዚታት ኩሉ ካብቲ ስዒቡ ዝመፅእ ሕቶታት እዩ። ናይ ግድን። ውዚ ድማ ሃል ናይ ከም ፅንፅዋይ መዘናግዒ ድዩ ወይ ድማ ሓደ ኣድላይ ዝኾነ ነገር ካብቲ ንሕና ክንፈልጦ ዝግብኣና ኣብ ህይወትና ዝብል ሕቶ ክመፅእ እንከሎ ንብል፣ ኖ፣ እዚ ካብቲ ኣድላይ ዝኾነ ነጥብታት ንሕና እውን ክንርድኦ ዝግብኣናን ክንፈልጦ ዝግብኣናን፣ ለኣኑ ኣሳር ናቱ፣ ኣሰር ናይ ዝኢታት ንሕና ንብሎ ዘለና ሲ፣ ወላ ንሕና እንድሕር ደኣ ንቃወሞ ኣለና እንድሕር ኮይና፣ ስለተረዳእናዮ ብሓደ ሸነኽ፣ ኣብ ደቅና ዝረኣይ ዘሎ ፅልዋ ናቱ ከመይ ከም ምዃኑ እንዳተገለፀ ክመፅእ እዩ ብዝመፅእ ዘሎ እዋናት። ንሕና ነዚ እንታይ ዝበሃል ማለት እዩ፣ እዚ ናይ ሓድሽ ላይፍ ስታይል እቶም ደቅና ደልዮሞ ዘለዉ። እዚ ልክዕ ከምዚ ንሕና ብዛዕባ ናይ ስሕሪ እንዳተዛረብና ቀኒና። ስሕሪ ሕጂ ንገሊኦም ብማዕዶ ኮይኖም ገለ ክብሎ ክሰምዑሉ ገርመታት ከለዉ ሲ ማጂክ ሓደ ምሽ ኣለካ፣ ያኒ ብለካስ ንወዲ ሰብ ዘደንቕ ዓይነት ናይ ተግባራት ገለ ዝገብርዎ እቶም ማጂሽን እውን ርኢና። ሕጂ ንሕና ቴሌቪዝዮን ኮይኑ ወላ እንታይ ዝበሃል ኮይኑ ካብ ጅብኡ ክልተ ሰለስተ ርግቢት ይውፅእ ገለ መታት ማጂክ። ሕጂ ንስኻ ትድነቕ፣ ዋ፣ ከመይ ገይሩ ገይርዋ? እታ ናይ ብሓቂ ድን እዚኣተንሲ ወለ ንዓይንና እዩ ተዛዊሩና ዘሎ ገለ መታት ትብል። እዚታት ሕጂ ከም ላይፍ ስታይል ኮይኑ እዞም ደቅና ዝስዕብዎ ዘለዉ፣ መዓኑ ሕጂ እቶም ኣቦታት፣ እቶም ወለዲ ክርእይዎም እንከሎ፣ ኣቶም ደቀይ እዚታት ይጠቀመኩም ኣይብለኩም ገለ መታት፣ እሳቶም ደቅና ግን ኣይሰምዑን እዮም። ቲክቶክ ገለ እዚ ናይ እንታይ ዝበሃል፣ እዚ ናይ ሶሻል ሚድያ፣ እዚ ናይ ገለ መታት፣ ሕጂ ንዓቶም እሳቶም እንታይ ኮይኑ ይስምዑ ማለት እዩ? እዚ እዩ ናብራ። ኣብዚ እንድሕር ንስኻ ዘይተዓዊትካ፣ ጠይብ፣ ኣድሓርሓር ኢኻ፣ ንስኻ ድሑር ኢኻ። ኣብዚ እንድሕር ደኣ ንስኻ፣ ያኒ፣ እግርኻ ዘይረገጸ፣ ኣብዚ እንድሕር ደኣ ንዓኻ ፕላትፎርም ዘይብልካ እንድሕር ኮይኑ፣ እዚ መርገጽ ዘይብልካ እንድሕር ኮይኑ፣ ኣበይ ትነብር ኣለኻ ብሎኻ ንሳቶም። ሕጂ ንዓና ብጣዕሚ ግርሙ። ንስኻትኩም ይብልኩም ትብሎ፣ ንስኻ እንታይ ኢኻ ትረብሕ? ኣይትርድኦን እየ፣ ንስኻ እንታይ ኢኻ ትረብሕ፣ እንታይ ኢኻ እንታይ ዝበሃል ይብለካ። ኣነ ክንደይ ሰባት ዝስዕቡኒ ኣለዉ፣ ክንደይ ንዓይ ዝፈትዉኒ ኣለዉ፣ ላይክ ዝገብሩለይ ኣለዉ፣ ክንደይ ንዓይ ሼር ዝገብሩለይ እቲ ናተይ ዘሎ እንታይ ዝበሃል ገለ። እዚ እዩ ዓለም፣ እዚ እዩ እቲ ዓወትን እዚ እንታይ ዝበሃል ይብለካ ሰብ እዚ። ግን ንስኻ ከም ኣቦ መጠን ወይ ድማ እቶም ወለዲ ክርእይዎ እንከለዉ፣ እዚ ኣማዕዲኻ ገለ ክትርእዮም ከለኻ፣ ጠይብ፣ ኣንታ ወደይ፣ እዚ ኤሌክትሪሲቲ እንድሕር ደኣ ከም ገለ እንድሕር ደኣ ከይዱሲ፣ እንታይ ሒዝካ ተሪፍካ? እንታይ ሒዝካ ተሪፍካ? ኢንተርነት ዝበሃል እንድሕር ደኣ ተቋሪጹ፣ ጠይብ፣ እዛ ናትካ ዘላ ቻነል እንድሕር ደኣ ከም ገለ ተቢላ፣ እዞም ኩሎም ሰዓብትኻን ለይትን መዓልትን ዝብሉኻ ዘለዉ ገለ መታት፣ ንሳቶም ኩሉ ግዜ እዚኣቶም ሲ ካባኻ ፍልይ እንድሕር ኢሎም ሲ፣ እንታይ ኣጥሪኻ? እንታይ ይጠቕመካ? ክርድኡ ኣይክእሉን እዮም እዚ። ንዓቶም እዚ ከም ድሪም ላንድ፣ እዚ ሓደ ካብቲ ኣገባብ ሸይጣን ጥቀመሉ። ነቶም ደቂ ሰባት ሲ ኣብቲ ንሱ ደልይዎ ዘሎ ናይ ነዊሕ ዓላማታት ከእትዎም ወይ ድማ ኣብቲ ናይ ነዊሕ ስትራቴጂያዊ ዘሎ ናቱ መደብ ከእትዎም ነዞም ሓድሽ ጀነሬሽን እዚኣቶም ዝገብሮ ዘሎ እዚ እንዳበርሃልና እንዳበርሃልና ክኸይድ እዩ ማለት እዩ። ብሃንደበት ኣይኮነን ደቅና፣ ወይ ቲክቶክ ዝበሃል መፅዩ፣ ወይ ገለንማ መፅያ ኣላ ሕጂ፣ ኢንስታግራም ዝበሃል፣ ወይ ደቅና ድማ፣ ወይ ገለመታት። ላላ፣ ከምኡ ኣይኮነን። እዚ ብመደብ እዩ ዝካየድ ዘሎ። ንዑ ዝምድብዎን ዘብልዎን ዘለዉ ከም በዓል ሸይጣን ኮይኑ፣ ዋላ እንታይ ዝበሃል ኮይኖም ድማ ንሕና ክንርድኦ ምእንታን ካብ መሰረቱ ክንሕዞ ብኢዝኒላህ ዓዘ ወጀል ቀስ እናበልና። ግን ደኣ ኸኒ እዚ መዓስ እዩ ዝበርሃልና? ንሕና መምፂና ናብዚ ዓለም እንተ ደኣ ፈሊጥና ማለት እዩ። ለኣኑ እዚ ኩሉ ክንዛረበሉ ደሊና ዘለና ነጥቢ ብነጥቢ ኣንጻር ናይ እዚኣተን እየን። እንታይ ደልዩ ዘሎ ረብና ስብሓነ ወተዓላ ካባና? ንኽንፈልጦ። ነቲ ሓደ ሸነኽ ከኒ ነዚ ኩሉ ክንብሎ ዝጸናሕና ሕጂ ጠይብ፣ ብዘካይድ መን እዩ? ሸይጣን። ነዚ ኩሉ ካልእ ኣንጻር ናይቲ ናይ ረብል ዓለም ካባና ደልይዎ ዘሎ። እንታይ እዩ ደልዩ ዘሎ ንሱ? ክፍለጥ ኣይደልን እዩ። ሸይጣን ንሱ ብዛ ዓለም ከም ዘሎ፣ ስርሕ ከም ዘሎ፣ ሪኢኻ ኣለኻ፣ ያኒ፣ ለይትን መዓልትን ሲ እቃለስ ከም ዘሎ፣ ከብዝሖም ነቶም ሰዓብቱ ጎቲቶም ጀሃነም ዝኣትዉ ወይ ድማ ንመሳነይቲ ዝኾኑ ጀሃነም ክኣቱ እንከሎ፣ ካብዞም ደቂ ሰብ እዚኣቶም ፈሊጦሞ ኣይፈለጥዎን ኣይገድሶን እዩ ንሱ። ተናኢዱ ኣይተናኣደን፣ ብልዓክስ እሱ ንስኻ ክትረግሞ እንከለኻ ቃሕ ብሎ። ቃሕ ብሎ ንሱ ድሰት። ለኣኑ ጉሂኻ ኢኻ ንስኻ፣ እንታይ ውይ ከም ጌርካኒ ገልበታት ክብሎ እንከለኻ፣ ንስኻ ጉሂኻ ክርእየካ እንከሎ መሊሱ እዩ ዝሕጎስ። እወ፣ ከምዚ እንደ ጌረካ። ጠይብ፣ እሱ ከም ዘሎ ብዛ ዓለም እዚ ዝሰርሕ ከም ዘሎ ክፍለጥ ኣይደልን እዩ። እንታይ ደኣ ኣሎ ክኸውን ደሊ ንሱ? ከምዚ ምሽ ኣለካ፣ ከምዚ ዘየለ፣ ነቶም ደቂ ሰባት ሲ ከዳናግሮም፣ ኣብ እንታይ ንብሎ፣ ኣብ ጠርጠራ ክነብሩ ንሳቶም ኣሎ ድዩ የለን ድዩ? ኣንታ እዚኢታት ክወስቑልካ ዛንታ ጽንጽዋይ ገለመታት ካይኮን፣ እዛ ሃይማኖት ገለመታት ስቕ ኢሉ ዘብለልና ዘሎ። ኣብዚ ኸድካ ሃይማኖት ሸይጣን ዝበሃል ኣሎ። ርኢናዮ ንፈልጥ ዋላ ሰሚዕናዮ ንፈልጥ ዋላ እንታይ ዝበሃል። ሕጂ ንሱ ነዚ ዓባይ ነጥቢ እያ ንዕኡ። እሱ ከም ዘሎ ኣብዚ ዓለም ከም ኢድ ከም ዘለዎ ኣብዚ ኩሉ ሕማቕ ነገራት ዝግበር ዘሎ ሲ ክፍለጥ ኣይደልን እዩ ንሱ። ግን ንዓና ረብል ዓለሚን ስብሓነ ወተዓላ ዘልየና ዘሎ እንታይ እዩ? ንሕና ንኽንፈልጦ ረብል ዓለሚን ስብሓነ ወተዓላ። ርኢና፣ ተሪእና፣ ፈንምንታይ እዩ ፈጢርና ረብል ዓለሚን ስብሓነ ወተዓላ? ልዕሊ ኩሉ ክንፈልጦ፣ ክንግዝኦ፣ ዳሕራይ ድማኒ ንሕና ያኒ ንበይኑ፣ ፍልይ ኣቢልና፣ ያኒ ክነብሎ ማለት እዩ፣ ክነምልኾ ንረብል ዓለሚን ስብሓነ ወተዓላ፣ ማዕሪፈቱሁ ወተውሒዱሁ ወዒባደቱሁ ወዒማረቱ ልኣርዲ ወኢቃመቱ ልዓድሊ። ሪኣላ ነዛ መሬት እዚኣ ክንህፃ ሓላፍነትና ንዓና እዩ ሂብና ረብል ዓለሚን ስብሓነ ወተዓላ። ጠይብ፣ ነቶም ሸይጣውንቲ ኣይኮነን። ግን እቶም ሸይጣውንቲ እንታይ እዮም ደልዮም ዘሎ? ነዞም ሰባት እዚኣቶም ኣክንዲ በቲ ረቢ ዓለሚን ደልይዎ ዘሎ ምስቲ ፍጥራ ናይቲ ወዲ ሰብ ዝጋጠም፣ ምስቲ ሓላፍነት ነዚ ሰብ እዚ ሂብዎ ዘሎ ረብል ዓለሚን ስብሓነ ወተዓላ ዝካየድ ዓይነት ናይ ጻዕርን ናይ ቃልስን፣ መፈጸሚ ናይቲ ተደልዩ ዘሎ፣ ኣክንዲ ናብኡ ገጹ ነቶም ደቂ ሰባት ዝኸዱ፣ እንታይ ደልዩ ዘሎ ንሱ? ብብልሽውናን፣ ጠይብ፣ ብኸምኡ ድማ እንታይ ዝበሃል፣ ብዓመፅን ኩሉ፣ እቲ ኣንጻር ናይቲ ረብል ዓለሚን ስብሓነ ወተዓላ ደልይዎ ዘሎ ክግበር ኣብዚ ዓለም። እዚ እቲ ዕላማ ናይቲ ሸይጣን። ነቲ ዕላማ ናይ ሸይጣን ዘወፍዩን ነቲ ዕላማ ናይ ሸይጣን ኣብዛ ዓለም እዚ ዝፍጽሙ ናይ ግድን ማሕበራት ከብል እዩ ንሱ። ያኒ ክምስርት እዩ። ወዚኣ ነገር እዚኣ ተዘራሪቡላ እዩ ምስ ረብል ዓለሚን ስብሓነ ወተዓላ። ንረብል ዓለሚን ስብሓነ ወተዓላ ኢልዎ፣ "ክርእየካ እየ፣ ኣንታ ረቢ፣ ክንደይ ካብዚኣቶም፣ ያኒ ከም ዘይግብኦም እዚ፣ ምዕሩግ ዝኾነ ደረጃን ክብረትን ሂብካዮም ዘለኻ፣ ከም ዘይግብኦም ኣነ ከርእየካ እየ።" ፈኢልዎ ረብል ዓለሚን ስብሓነ ወተዓላ፣ "ፈትን።" ክብሎ እንከሎ ረብል ዓለሚን ነንሕድሕዶም ኣይበለን። ጠይብ፣ ኢልዎ ረብል ዓለሚን ስብሓነ ወተዓላ፣ "በል ንስኻ ፈትን ኢኻ ነዚኣቶም ካብቲ መድረኸይ ኣውፂእካ፣ ካብቲ፣ እንታይ እዩ ዝበሃል፣ ካብቲ ደሊሉ ዘሎ፣ ካብኣቶም፣ ኣዘንጊዕካን ንዓኣቶም ኣቢልካ ፈትን ኢኻ። ግን ነቶም ንዓይ ዝፈትውንን ንዓይ ዘብለፁንን ኣባይ ተዓቂቦም ዘለዉ ግን ንስኻ ክእለት ከም ዘይብልካ ብኣኣቶም፣ ጠይብ፣ ፍለጥ ኢኻ። ኢላ ዒባደከ፣ ወንሱ ባዕሉ ከማን ኢሉ፣ ሓታ ኢላ ዒባደከ ልሙኽለሲን፣ በጀካ ንስኻ ፍልይ ኣቢልካ እዚኣቶም ናተይ እዮም ዝበልካዮም ደኣሊ ኣነ ቁድራ ዘይብለይ፣ ክእለት ዘይብለይ እምበረ ነቶም ካልኦት እኮ ኩላቶም ክእል እየ። ከመይ ገይሩ ደኣሉ ሸይጣን እዚ ኩሉ በዓል ዓብዪ ዓላማ፣ እቲ ዕላማ ናቱ ወዳሕራይ ፍቓድ ካብ ረብል ዓለሚን ወሲዱ እዩ ናብዚ ዓለም መፂኡ። ዳሕራይ ረብል ዓለሚን ስብሓነ ወተዓላ፣ ንኸንብሮ ንዘለኣለም ክሳብ መጨረስታ ዓለም፣ ፍቓድ ሓቲቱ ወረብል ዓለሚን እዛ ነገር እዚኣ ሂብዎ። ንምንታይ እዩ? ፈተና ንክኾነና ንዓና፣ ከምቲ ዝበሎና ሰይድና ሙሓመድ ሰለላሁ ዐለይሂ ወሰለም፣ ረብል ዓለሚን ስብሓነ ወተዓላ ሲ ደቂ ሰብ ነቲ ትእዛዛቱ ንኻይሰብርዎ ደሊ ነይሩ ትኾን ረብል ዓለሚን። እቲ ትእዛዛት ናቱ። ትእዛዝ ናቱ ሲ፣ እቲ ንዑ ዘይፍጽሙ ሰባት ንኻይህልዉ ደሊ ነይሩ ትኾን ረብል ዓለሚን ሸይጣን ኣይምፈጠሩን። ግን እንታይ ደኣ ደልዩ ረብል ዓለሚን ስብሓነ ወተዓላ? ነዚኢታት ዕድል ሂቡና ረብል ዓለሚን ስብሓነ ወተዓላ፣ ነቶም ደልዩ ንኽፍጽምዎ፣ ነቶም ዘይደልዩ ድማኒ፣ ጠይብ፣ ሸይጣን ስዒቦም ድማኒ፣ ነቲ ትእዛዛት ናይ ረብል ዓለሚን ስብሓን ወተዓላ ዝጥሕስዎን ዘብልዎን ዕድል ሂቡ ረብል ዓለሚን ስብሓን ወተዓላ ወክእለት ሂብዎም ነዞም ሰባት እዚኣቶም እምበሪ ብሓይሎምን ብሕልነቶምን ኣይኮን፣ በጀካ ብድልየት ናይ ረብል ዓለሚን ስብሓን ወተዓላ፣ ከምኡ ድማ ብፍቓድ ናይ ረብል ዓለሚን ስብሓን ወተዓላ። ሓታ ንረብል ዓለሚን ክዓስይዎ እንከለዉ፣ ጠይብ፣ ናታቶም ንበይኑ ፍልይ ዝበለ ድልየት ኣብዚ ዘብፅሖም ኣይኮነን። ግን ደኣ ኸኒ እዚኣቶም ተዳለውነት ምስ ሃለዎም ረብል ዓለሚን ድማ ዕድል ሂብዎም፣ ዲል ሂብዎም፣ ነዛ ነገር እዚኣ ምእንታን ፅባሕ ንጎር ክኽሰሱላ፣ ያኒ ክሕተቱላ ዕድል ሂብዎም ረብል ዓለሚን ባዕለቶም ንክመርፅዋ ነዛ ነገር እዚኣ ብምርጫኦም ንክትከውን። ፈሸይጣን ኣብዚ ማሕበራት ዘበሎ፣ ያኒ ካብ ግዜ ሰይድና ኣደም ኣትሒዙ ክሳብ መጨረስታ ዓለም ዘይፈተና፣ ያኒ መገዲ የላን። ነዞም ሰባት እዚኣቶም ሲ ካብቲ መገዲ ናይ ረብል ዓለሚን ስብሓን ወተዓላ ከስሕቶምን ካብቲ መገዲ ናይ ረብል ዓለሚን ከውፅኦምን ካብቲ ረብል ዓለሚን ሂብዎም ዘሎ ሓላፍነት ንኸብኩሮም ነዞም ሰባት እዚኣቶምን ንኸዘንብሎም ዘይፈተኖ መገድን ዘይፈተኖን ኣገባብን የለን። ሓደ ካብቲ ኣገባብ እቲ፣ ካብቶም ናቱ ብቐዳማይ ተዛሪብናላ ነርና፣ ስትራቴጂያዊ ዝኾኑ ሰራዊት ናቱ ካብ ደቂ ሰብ፣ ካብዞም ደቂ ሰብ ዘለዎ ናቱ ሰራዊት እሳቶም እዮም ንዕኡ ዝያዳ ጠቕምዎን እሳቶም እዮም ዝያዳ ዘብልዎ፣ ዘገላግልዎ፣ ዓፍወን፣ ዘገልግልዎ ኣብዚ ዓለም ካብቶም፣ ያኒ ሰራዊት ናቱ ካብቶም ኣጅናን። ፈንሱ ነዚኣቶም እዩ ዝያዳ ዝፈቱ፣ ነዚኣቶም እዩ ዝያዳ ዘብል። ጠይብ፣ ኣቡ ሓኒፋ፣ ኣብዚ ናይ ማሶንያ ከተንብብ ከለኻ፣ ብጣዕሚ ካብቲ ሓደ ዘገርም ሲ እንታይ እዩ፣ ምስጢራዊ ምዃኑ። እሳቶም ሲ ኩሉ እቲ ናቶም ኣካይዳን ውሽጦም ብጀካ እቲ ኣብኡ ዝኣተወ እዩ ዝፈልጥ ማለት እዩ። ኣብ ደገ ዘሎ ስሞም እዩ ዝፈልጥ እምበር እንታይ ስርሖም፣ እንታይ ይገብሩ ኣለዉ፣ ብጋህዲ ዝገብርዎ ነገር ኣይፈልጦን እዩ። ኢዕላንየን ኣይኮነን። ግን ውሽጣዊ ስርሒቶም፣ ብውሽጢ ከዓ እንዳተዘርግሐ ዝኸይድ ማለት እዩ። ሕጂ ካብኡ፣ ምናልባት፣ ንምንታይ እዩ ማለት ሓደ ማሕበር ሲ፣ ናይ ዝተፈላለየ ማሕበራት ይወፅእ እዩ ኣብ ዓለም። ይገልፁ እዮም ናቶም፣ እንታይ ሽሙ፣ ናቶም ዲስቱር፣ ናቶም ገለ ብዙሕ ነገር ይገልፁ እዮም። እንታይ ይገብሩ፣ እንታይ ማለት ንመጻኢ ግዜ እንታይ ክገብሩ ይደልዩ ኣለዉ። ካብቶም ናቶም ሰባት እውን ወፂ እዮም። ኣብ ናይዚኦም ግን ዋላ እቶም ሰባት ኣብ ውሽጢ ዘለዉ እውን በዓል መን እዮም ዘይፍለጡ እዮም። መን እዩ ኣብኡ ዘሎ፣ በዓል መን እዮም ናቱ ኣባላት፣ መን መንን እዮም ኢልካ እውን ሓደ ክልተ ተባሂሎም ዝዝርግሑ ነገራት ኣይኮኑን። ስለምንታይ እዚ ከምኡ ተደልዩ? ኦኬ፣ ከም እንታይ እዩ? መዓኑ እታ ነጥቢ ቁሩብ ትለይ ትንክፍ ኣቢለያ ነይረ። ተንኪፍካያ ነይርካ፣ ግን ሸይጣን፣ እወን፣ ግን ንርኣዩ። ሸይጣን ኣብ ጸልማት እዩ ዝብል፣ ዝሰርሕ። ጠይብ፣ ዝሰርሕ ከም ዘሎ ክረኣይ ኣይደልን እዩ። ዳእኑ ንስኻ እንድሕር ደኣ ፈሊጥካ፣ ሸይጣን ከም ዘሎ እንድሕር ደኣ ፈሊጥካ፣ ተረጋጊጽካ። ሕጂ ንበሎ ምሳሌ፣ ሕጂ ኣደምሶን። ጠይብ፣ እቲ ሓዊ ዘንደደቶ፣ ያኒ ንበሎ ሕጂ ፈሓም ጉሂራ ዘንደደቶ ወዲ ሰብ ካብ ሓኾምሽቲ ይፈርሕ። ሓሙሽተ እዚ እንታይ ዝበሃል ግን ኣይፈልጥን። እቲ እንድሕር ኣቢሉ ኣብታ እንታይ ዝበሃል ጸንሖ ዶ ይጸንሖ ነ ቅድሚ ሕጂ ስለ ዝነደደ ኢዱ ላ ላ ላ እብለካ ካብ ዝፈርሕ። ሳሕ ወለላ? ከምኡ ድማ እቲ ወዲ ሰብ ንበሎ ሕጂ ብዛዕባ ናይ ስሕሪ ክንደይ ኢና ክንዛረብ ቀኒና ገለመታት። እቲ ሰብ ሸይጣን ዝለኸፎ ተረዲኣቶ እንታይ እዩ ዝገብር እቲ መርዚ ናይ ስሕርን እቲ ጉድኣት ናይ ስሕሪ እንታይ ከም ዝገብርን እቶም ሸይጣወንቲ ማዕረ ክንዲ ምንታይ እዮም ነቲ ሰብ ከም ዘሳቕዮ ምስ ተረድኦ ንሱ ይጠራጠር ይጠራጠርን? ይጠራጠር ድዩ ንሱ ሸይጣን ከም ዘሎ? ኣይጠራጠርን። ንሱ ተረጋጊጹ ማለት እዩ። ሕጂ ንስኻ ንዓብል ኣዝካር ናይ ምሸትን ናይ ንጎን ግበር ክትብሎ ከለኻ ይርድኦ ኣይርድኦን? ይርድኦ እቲ ጥቕሚ ናቱ ምሽ? እዚ ከም ምዃኑ ከላኸሊ። እሱ እቲ ዘይተተንከፈ ግን ጠይብ እዋ ሓደ ሲ ሸይጣን ከምዚ ገይርዎ ገለ ያ ንስኻትኩም እዚ ሕካያታት እዚ ድማ መበል 21 ክፍለ ዘመን ሲ እዚ ትብለኒ ገለመታት ትብለካ ንምንታይ ኣይተተንከፈን ንሱ? ከምኡ ንሱ እቲ ሸይጣን ሕጂ ከም ዘሎ ከፍልጥ ኣይደልን እዩ። እዚኣ እታ እንታይ እዩ ዝበሃል ዘላ ሕጂ ኣብዚ ንሕና በፂሕናዮ ዘለና ደረጃ ናይ ድኽመት ናይ ኢማን ሓታ እቶም ሙስሊሚን ሓታ ንገሊኦም ሓታ እቲ ሙልተዝም ገለመታት ሲ ስብሓንላህ ከምዚ ሸይጣን ገለምታት ክትብሎ እንከላ ከምዚ ሓጀ ረምዝየ ኮይኑ ዝስምዖ፣ ከምዚ ምሻለካ ናይ ዛንታ የድልየካ እኮ እዩ። ኩሉ ግዜ ሓደ ጸላኢ፣ ጎዳኢ ገለመታት ገለመታት ኣብቲ መገድን ኣብቲ እምነት ናትካ የድልየካ እዩ። ኩሉ ግዜ የድልየካ እዩ ምእንታን ክንጥንቀቕ ገለመታት። ላ ሓቂ እዩ ኣኺ፣ ሸይጣን ሓቂ እዩ ሓቢቢ። ፃወት ድዩ ንሱ? ፃወት የለ ወላ እንታይ ዝበሃል የለ። ንስኻ ሕጂ ወረብ ልዓለሚን ኢልዎም ንኣደም ደጋጊሙ፣ እነ ሸይጣነ ለኩም፣ እዚ ትርእይዎ ዘለኹም እዚ፣ ጠይብ፣ ኣቐድም ኣቢሉ ንስኻትኩም ከይወረደኩም እንከሎ ናብ መሬት ይምሕለልኩም ነይሩ። ወቃሰመሁማ ኣኒ ለኩማ ለሚነ ናስሒን። ኡቅስም ለክ ቢላሂ ልዓሊ ልዓዚም ወላሂ ረቢ ልዓለሚን፣ ካብዚኣ ኦም እዚኣ ኣነ እኮ ንዓኻ ምዕደካ እዩ ዘለኹ፣ ካብዚኣ ኦም እዚኣ ኣይትብላዕ ክብለካ እንከሎ ሲ ምእንታን ከምዞም መላኢካ ንኻይትኸውን፣ ንዘለኣለም ነባሪ ንኻይትኸውን፣ ሞት ዝበሃል ምእንታን ንዓኻ ንኻይጓነፈካ፣ ንዑ ካብዚኢታት ክኾልፈካ ኢሉ እዩ። ኣነ ምዕደካ እዩ፣ እዚ ኢልዎም ረቢ ልዓለሚን ስብሓን ወተዓላ፣ ምሽ ንዓኻትኩም ክዲዕኩም፣ ንዓኻን ንሰበይትኻን። ጠይብ፣ ኢነሁ ዓድውን ለኩማ ፈተኺዛሁ ዓድዋ። እዚ ንዓኻን ንሰበይትኻን ጸላኢኹም እዩ። ከም ምእንታይ ጸላኢኹም ካይርስ ዳርኣይዎ። ደጋጊሙ ረቢ ልዓለሚን ስብሓን፣ ነዋ፣ እናረኣይዎ እንከሎ ኣብ ካልእ እንታይ ኢልዎም? እነ ሸይጣን ለኩም ዓድው። እቲ ሸይጣን እኮ ጽንሕ ኢሉ ድማ ረቢ ልዓለሚን ኢልዎም እዚ፣ እነ ሃذا፣ እዚ ትርእይዎ ዘለኹም፣ እነ ሸይጣን ለኩም ዓድውን፣ ንክልቴኹም ድማ፣ ምሽ ያኒ እንታይ ዝበሃል፣ ንዓኻን ንዓኣን። ጠይብ፣ እነ ሸይጣነ ለኩማ ዓድውን ፈተኺዛ ዓድዋ። እዚ ነገር እዚ እንዳረኣይዎ እንከሎ ሰይድና ኣደምን ኣዴና ሓዋ ኣዳናጊርዎም እቲ ሸይጣን። ፈማ ባለክ ንዓና? እሱ ካብቲ ንሱ ተረድኦ ሸይጣን እዚ፣ ኣነ እንድሕር ደኣ ኣርእየዮም ምልክታት ከም ዘለኹ፣ እዚኣቶም መሊሶም ደኣሎም ካባይ ከብሉ፣ ክባረሩ፣ ዳሕራይ ናብ ረቢ ልዓለሚን ዕቑባ ሓቱ፣ ዳሕራይ እስትቕፋር ይገብሩ፣ ዳሕራይ ይጣዓሱ። እምቧ እንተ ደኣ ሸይጣን ከም ዘሎ እንድሕር ደኣ ተረጋጊጽና፣ ረቢ ልዓለሚን ሓቂ ምዃኑ ክንረጋገጽ ኢና። ኻላስ እሞ ንሕና ደኣ ንምንታይ ደኣ ናቲ ትእዛዛት ናይ ረቢ ልዓለሚን ስብሓን ወተዓላ ነብሎ፣ ንጻሮ ኢሎም እንታይ ክገብሩ እዮም ማለት እዩ? ካብ ሸይጣን ክርሕቁ እዮም። ግን እዚ ሸይጣን እዚ ከምዘየሎ፣ ጠይብ፣ ንሱ እንተ ደኣ ረዲእዎም፣ እንተ ደኣ ንሱ ኣጠራጢርዎም ነዞም ሰባት እዚኣቶም፣ እዚ እምነት እዚ ስቕ ኢልካ እዩ፣ ስቕ ኢሉ ደኣ ኣሎ እቲ ሰብ። ንስኻ ሕጂ በዚኢታት ኣሚንካ ነብስኻ ካብ ብዙሕ ነገራት ናይ ሙትዓ፣ ሙትሻት ገለመታት ዘሎ ነታ ነብስኻ ኮሊፍካያ። ያኺ ትሰምትዕ፣ ነዚ እኮ ኢና፣ ነዚ ዝበልኩኻ ዓንተ ወይ ደቅና፣ ኣብ ደቅና ዝረኣይ ዘሎ እቲ ጽልዋ፣ ኣነ ነዚ ጥር ኢለ ክኣትዎ ይደለኹ ነይረ። ያኺ ንስኻትኩም እንታይ ኣለኩም? ካብዚኢታት ዝኸልፉኹም ዘበልኹም እቶም ኣቦታትኩም ስቕ ኢሎም ተዓቢጦም ተቢሎም ሓንቲ ሒጃብ ገለመታት ገይራ ዶ ሸፋፊና ነብሳ፣ እቲ ኣቦ ድማ መስበሓት ሒዙ ገለመታት ሒዙ ዘብዘብ ክብል ናብ መስጊድ ገለመታት ኣብዚኢታት ኣሕሊፎሞ እቲ እንታይ ዝበሃል ህይወቶም ትራእዮም ዶ እዚኣቶም መሳኪን ከምኡ ኢሎም እኮ እዩ ነቲ ነፍሶም ሰነፋት ዝኾኑ እዚኣቶም ንቕድሚት ንኻይኮኑ ከምቲ ንስኻትኩም በፂሕኩሞ ዘለኹም ምዕባለ ገለመታት እንታይ ዝበሃል ንኻይበፅሑ እዞም ሰባት እዚኣቶም ነታ ነፍሶም ኣሰኒፎማ ስለ ዘይክእሉ ስቕ ኢሎም ንሳቶም ተቢሎም ተረምሲሶም ኮፍ ኢሎም። ንስኻትኩም ግን ረኣይዎ እዚ ምዕባለ፣ ረኣይዎ እዚ ኢታት ገለ። ሕጂ እንታይ ገብሩ ማለት እዩ? ነዚ ኻላስ ኣብቲ እንታይ ዝበሃል የእትዎ ማለት እዩ። ድንዝዞ ሓሳባቱ ነዞም ደቂ እዚኣቶም ፅንሕ ኢሎ እውን ኣብ ምንታይ የእትዎ ማለት እዩ? እምቧእ እንታይ ኣለዎ ድዩ ዕርክነት? ጠይብ እንታይ ኣለዎ ድዩ ስኻ መሓዛኻ እኮ እዚኣ ወላ ሓንቲ እንታይ ዝበሃል የብሉን ገለ። ዳሕራይ ከይ ወድን ጓልን እንታይ ዝበሃል ከተዓራረኹ። ዳሕራይ ድማ እንታይ ኣለዎ ድዩ እቲ ዓርክኹም እቲ ሓደ ወላ ንሱ ስምዒት ናብ ጓል ኣንስተይቲ የብሉን፣ ስምዒት ናብ ወዲ ተባዕታይ ተሎሲ ሰብ እኮ እዩ እሱ። እንታይ ኣለዎ ድዩ? ሰብ እኮ እዩ። ንምንታይ ኢኻ ትጸልኦ ንስኻ ከም ሰብ? ንስኻ እዚ ምርጫ ናቱ እዩ። እዚ ናቱ ምርጫ ካብ ኮነ ተቐበሎ ደሓን ገለመታት። እንታይ ኣለዎ ድዩ እዚ? እዚ we are human፣ ንሕና እኮ ደቂ ሰባት ኢና እንዳበለ እንታይ ገብሩ ማለት እዩ? ነቲ ናይ ኣቦታቶም ዝነበረ ተወረሰ ኢና ንሕና ዝብሎ ዘለና፣ እቲ ዲን፣ እቲ ዓቂዳ፣ እቲ እንታይ ዝበሃል ዘሎ እዚ እንታይ ኮይኑ የርኢ፣ እንታይ ገይሩ የርኢ ማለት እዩ እቲ ሸይጣን? እዚ ናይ ድኹማትን እዚ ናይ ምሻለካ ናይ ሰነፋት፣ ናይ ደንቆሮታት፣ ጠይብ፣ ምርጫ ናይ ድሑራት ምርጫ እዚ ናቶም ዝመርጹ። ንስኻትኩም ግን ምዕቡላት፣ እዚ ንሕና በፂሕናዮ ዘለና፣ እቲ ኦሮባ ዶ ትርእይዋን ኣለኹም፣ ከመይ ኢሎም ይነብሩ ኣለዉ፣ ኣሜሪካውያን ከመይ ኢሎም ትርእይዎ ዘለኹም፣ ኣብዚ በፂሖሞ ዘለዉ በፅሑ ነይሮም ንሳቶም፣ ከምዚ ናይ ኣቦታትኩምን ናይ ኣቦ ሓጎታትኩም እምነት ንሳቶም ስቕ ኢሎም ጨቢጦም እንተ ደኣ ዝነብሩ ነይሮም እንድሕር ኮይኖም። ስለዚ ሲ ንስኻትኩም ክትወፁ ኣለኩም ካብዚ ተሓሩር፣ ናፃ ክትኮኑ ኣለኩም ንስኻትኩም። እዚ ኩሉ ካብ ምንታይ እዩ? ካብቲ ምርጫታት ዘደንዝዞም። ግን ንሱ ኣነ እኮ እየ ነዚታት ዝገብሮ ዘለኹ ዝብል ምልክት ተርእይዎም ብር ኢሎም ንሳቶም ናበይ ክኸዱ እዮም ማለት ናብ ረብል ዓለሚን ስብሓነ ወተዓላ ክኸዱ እዮም። ግን ንሱ እዚ ሓሳባት እዚ ሓታ ማዕረ ቀደም ንሕና ብናይ እንታይ ዝበሃል ኣብ ናይ ግዜ ዕግርግር ገለመታት ኣብ ኤርትራ ዘሕለፍናዮ፣ እቲ እንታይ ዝበሃል እቲ እምነት ዝነበረ፣ እቲ ስነ እምነት ገለመታት ዝነበረ ወይ ድማ ስነ ሓሳባት ገለመታት ዘብል ዝነበረ ኣብቲ እዋን እቲ ናይ ኮሚኒዝም። ኦኬ፣ እንታይ ኮሚኒዝም? ኮሚኒዝም እንታይ ብል ነይሩ ኣብቲ እዋን እቲ? ሃይማኖት ኣፍዩን መደቀሲ ናይ ወዲ ሰብ፣ መደንዘዚ ናይ ወዲ ሰብ እዩ። ንስኻ ንኻይትምዕብል፣ ንኻይትብል እንድሕር ዘይደኻ ስቑልካ እምነት ኣለኒ፣ እፈርሕ እኮ እየ ኣነ፣ እዚ ሕማቕ እዩ፣ እዚ ክልኩል እዩ እንዳበልካ ስቑልካ ነታ ነፍስኻ ከልኪልካያ ስቑልካ ተረምሲስካ ትነብር ይብሉና ነይሮም ማለት እዩ ኣብቲ እዋን እቲ። ላ ኢላህ ወልሓያተ ማዳ። ጠይብ፣ ፈጣሪ ዝበሃል የለ ወላ እንታይ ዝበሃል የለ። እቲ ናይ ብሓቂ ህይወት እዚ ንስኻ ተሕልፎ ዘለኻ እያ። ገንዘብ ኣለካ፣ ኦኬ፣ እስኻ ዋጋ ኣለካ። ገንዘብ የብልካን፣ ዋጋ የብልካን። እምነት ኣለካ፣ እንታይ ዝበሃል፣ ዋጋ የውህበካ እቲ እምነት። ከም ዝብሉና ነይሮም ቀደም። ሕጂ ግን እዚ ናይ ብሓቂ ኮይኑ ንሕና እቲ ወዲ ሰብ ካብ ኢማን ወፂኡ ናብ ክሕደት ክኣቱ ዘርእዮ ዝነበረ ቃልሲ ዓብዪ እዩ ኣብቲ እዋን እቲ። ኣብዚ ንሕና ዘለናዮ እዋን ግን ሓደ ወዲ ሰብ ካብ ክሕደት ናብ ኢማን ክምለስ ዓብዪ ጁህድ የድልዮ፣ ዓብዪ ቃልሲ የድልዮ። ብምንታይ እንድሕር ኢልካ ንስኻ፣ ንሕና ነዊሕ ኣይነበርናን። ካብ ግዜ ዕግርቲ ሰብዓታት ክሳብ ንሕና ዘለናዮ ኣብዚ እዋን እዚ 40 ዓመት ኾና ወላ 50 ዓመት ኾና፣ ኣብዘን 50 ዓመት እዚኣተን ተረኣየ ብዙሕ ለውጢ ኣደምሶን እንታይ ይርእየካ ኣሎ ማለት እዩ? እዚ ንመላይን ዓመታት ወይ ድማ ንክንደይ ኣሽሓት ዓመታት ሸይጣን ዝምድቦ ዝነበረ ከም ምዃኑ፣ ግን ንሕና ሕጂ ንእሽተይ ዝተሰርሓሉ ከም ምዃኑ። ስለዚ እንሻኣላህ እዚ ክንቅጽሎ ኢና። ብኢዝኒላህ እንሻኣላህ ተዓላ ናይ እንታይ ዝበሃል ዓሚቕ ከም ምዃኑ። እዋ፣ ኣቋሪጽነካ። ከም ምዃኑ እቲ ነገር። እዋ፣ ሳሕ፣ ባረከላህ ፊክ ኣቡ ሓኒፋ፣ ጀዛከላህ ኸይረን። ምናልባት እታ ግዜ ተወዲኣትና፣ ካልኣይ ክፋል እውን ክመጻና እዩ ዝመጽእ ዘሎ ሰሙን ማለት እዩ። እንሻኣላህ ዓሪና ክንገልጾ። እዋ፣ ባረከላህ ፊክ። ንኹላትኩም ትከታተሉ ዘለኹም ብዛዕባ ማሶናውያን መን እዮም ዝብል ናይ ሎማዓንቲ በዚ ወዲእና ኣለና። ዝመጽእ ዘሎ ሰሙን ካልኣይ ክፋል ሒዝናልኩም ክንቀርብ ኢና። السلام عليكم ورحمة الله وبركاته.